ዳግማይ ሰላምታና ተቀበሉ ክቡራት ሰማዕትና ቀጽሉ ዝቀርብ ትሕሰና ብዓወት አረጋይ ዝዳሎ አፍሪቃ ብሰሙን እዚ ክኸውን ሰናይ ምክትታል ዋዕላ ጥዕና አእምሮ ኣብዚ መደብ ዝቀርብ ጽሑፍ ዘዳሉ ዘለኹ ዓወት አረጋይ ዝበሃል ኣብ ከተማ ጀኔቫ ሃገረ ስዊዘርላንድ ድማ ዝቕመጥ ኣብዛ ዝቕመጣ ከተማ ኣሳት 4,000 ኤርትራውያን ከም ዘለው ክግመት እንከሎ ኣብ መላእ ስዊዘርላንድ ድማ ኣሳት 35,000 ኤርትራውያን ከም ዘለው ይዝግለጽ። እዚ ቁፅሪ ይግመት ዝበሃል ዘሎ ቶም ናይ ስዊዝ ዜግነት ዝወሰዱ ኣብ ግምት ዘየእቱ ብምዃኑ እዩ። ኣብ ኣውራጃን ከተማን ጀኔቫ ኣሳት ፍርቂ ሚልዮን ሰባት ይቕመጡ። ኣብዛ ከተማ ቤት ጽሕፈታት ውድብ ሕቡራት ሃገራት፣ ቀይሕ መስቀል፣ ውድብ ጥዕና ዓለም፣ ሰብኣዊ መሰላት፣ ሰራሕተኛታት፣ ንግዲ፣ ስደተኛታት፣ ቴሌኮሙኒኬሽንን ካልእን ዘጠቓለለ ልዕሊ 400 መንግስታውን ዘይመንግስታውን ዓለም ለኻውያን ትካላት ኣለዋ። በዚ ምኽንያት ኣብዛ ከተማ ዝቕመጡ ልዕሊ ፍርቂ ወጻእተኛታት ወይ ናይ ወጻኢ መበቆል ዘለዎም ዜጋታት እዮም። ካብ 181 ሃገራት ዝመፁ ዜጋታት ድማ ኣለዉ። ኣብ መንጎ እዚኦም ቅድሚ ናጽነትን ድሕሪ ናጽነትን ኣብዛ ከተማ ዝመፁ ኤርትራውያን ተቐማጡ ድማ ኣለዉ። ኣብ ጀኔቫ ካብ ዝቕመጡ ኤርትራውያን ኣብ ሓደ እዋን 12 ኣእምሮኦም ስሒቶም ኣብ ሆስፒታል ስነ ኣእምሮ ሕክምናዊ ክንክን ዝግበረሎም ሰባት ነይሮም። እዚኦም መብዛሕትኦም መንእስያት ኮይኖም ቁፅሮም ካብ ግዜ ናብ ግዜ ክጎድልን ክውስኽን ጸኒሑ። እዞም 12 ኣእምሮኦም ዝሰሓቱ ወይ ናይ ኣእምሮ ጸገም ዝገበሩ ስኪዞፍሬንያ ዝሓመሙ እሞ ሙሉእ ጥዕናውን ኣካላውን ክንክንን ዝሓቱ እዮም። ቁፅሪ ናይዚኦም ክንዲ ዝኻብ በጽሐ ኣብ ገዝኦም ኮይኖም ብዝተፈላለዩ ሕማማት ወይ ኩነታት ኣእምሮ ናይ ዝሳቐዮ ቁፅሪ ኤርትራውያን ደኣ ክንደይ ክበጽሕ እዩ። ኣብ ከተማ ጀኔቫ ጥራይ ክንዲ ቁፅሪ ካብ ሃለወ ኣብ ነፍሲ ወከፍ ኤርትራውያን ዝቕመጥዎን ከተማታት ከ ክንደይ ኣለዉ ማለት እዩ ኢልካ ክትሓስብ ዝገብር ኩነት እዩ ዘሎ። ብሓፈሻ ኩነታት ጥዕና ኣእምሮ ኤርትራውያን ማሕበረሰብ ኣብ ወፃኢ ሃገር ከመይ ኣሎ? ኣፍልጦ ሕብረተሰብ ኣብ ጥዕና ኣእምሮ ክሳብ ክንደይ እዩ? ናይ ስነ ኣእምሮ ጸገም ዝገጥሞም ሰባት ከ ሕክምናዊ ሓገዝ ክሓቱ ትብዓት ኣለዎም ዶ? ኣለውን ዝበሃሉ ሕሙማት ስነ ኣእምሮ ብማሕበረሰብ እንታይ ሞራላዊ ሓገዝ ይግበረሎም ንምፍላጥ ኣብ ምፍዋስ ሕማም ስነ ኣእምሮ ዓብ ሓገዝ ኣለዎ። ሓደ ሰብ ኣካላዊ ሕማም እንተጋጢሞ ናብ ሕክምና ኸይዱ ዝምርመር። ገለውን ሕማም ከየጋጥሞ ወርሓዊ ይኹን ዓመታዊ ኣካላዊ መርመራ ዝግበር ኣሎ። እዚ ዝግበር መዓልታዊ መነባብሮኻ ንምስልሳል ብቑዕ ኣካላውን ጥዕናውን ኣቃውማን ድልዳለን ስለ ዘድልየካ እዩ። ምሕላው ጥዕና ኣእምሮ እውን ልክዕ ከምቲ ንኣካላት ዝግበር ክንክን ክግበረሉ እዩ ዝግባእ። ምክንያቱ ኣእምሮ ብዛዕባ ሓሳባትካን ኣተሓሳስባኻን ስምዒትካን ካልእ ብምዃኑ ንመዓልታዊ መነባብሮኻን ብድሆታትካን ዘሎ ውረድ ደይብ ክትገጥሞን ክኢልካዮ ክትከይድን ስለ ዝሕግዝ። ኣብ ዝሓለፋ ገለ ዓመታት ምስ ብዝሒ ኤርትራውያን ስደተኛታት ኣብ ወፃኢ ብዝሒ ምስ ኣእምሮን ኣካላትን ዝተሓሓዝ ንጥዕና ዝትንክፉ ሕማማት ስነ ኣእምሮ እውን ክብናበለ ክመጽእ ጸኒሑ። ማለት ኩነት ኣእምሮ፣ ምዝንባል ኣእምሮ፣ ጸቕጢ፣ ማሰይትን በሰላን፣ ራዕድን ሽበራን፣ ተርባፅን ምሽቓልን፣ ቅዛነት፣ ጭንቀትን፣ መስሓት ኣእምሮን ካልእን ማለት እዩ። ክንደይ ካሚቲ ኤርትራውያን ጥዕና ኣእምሮኦም ይከታተሉ? ክንደይ ናይ ጥዕና ጸገምን ጭንቀትን ቅዛነትን ካልእን ኣለዎም ንምፍላጥ ኣይከኣልን እዩ። ምኽንያቱ ብዛዕባኡ ዝተገብረ መጽናዕቲ ስለ ዘየለ። ኣብ ማዕከናት ዜና ኤርትራውያን ተባይሶም ተቓቲሎም፣ እገለ በዓልቲ ወይ ተቐቲሉ፣ እገለ ነብሱ ቐቲሉ፣ ኣብ ማሕበራዊ መራኸቢታት ድማ ቁም ነገር ካብ ዝዛረቡ ዝጻረፉን ንዕኡ ዝሰምዑን በዚሖም፣ ካብ ንቑም ነገር ንቤላቤሎው ዝሰምዑን ኣብኡ ዝነብሩን በዚሖም፣ ኣብ ምንባር ህይወት ኣብ ጭንቀትን ቅዛነትን ካልእ ኣእምሮዊ ሕማምን ዘሳቐዩ በዚሖም፣ ሽቕለት ኣልቦነትን ኣልኮላዊ መስተን በዚሑን ካልእን ዝብሉ ክትሰምዕን ከለኻ ግን ገለ ጸገም ከይህሉ ትሰግእ። እዚ ሕብረተሰብ ብሓፈሻ ደሓንዲ ዘሎ ድማ ክትብል ትግደድ። ዝሓለፈ ወርሒ 20 ሚያዝያ ኣብ ከተማ ሉዛን ስዊዘርላንድ
بعينته فلي زبالة بإرتراويان استدالوه وعلى تعنا أمره تغايد نيرو اتي غزانا بزتبهله نايمة تحجاز محبر استدالوه وعلى أب قداي سنا أمره بحفشة سنا أمره وكونتات إرتراويان أب سدد دما بفلاي ززتي غينو إرتراويان بزردهم قوانقوا تغرينيا يتغايدو أبدو على حكيم سنا أمره تعنان سنا متنن دكتور زرابروخ قبر مريم تحقق حكيم راديولوجيست دكتور روبيل هابتا مريم كيلا سنة لبونان أبال بايتو جينيفان ويزرو ملتا سلومون كفلوم محبراو سرعتنيا ويزرو فيفن أفوركي غازيتنيا آتو عبدون محمد عندون ببترهم نمحبر سب يتأكم يزولو مصنعة الصحفاتهم موياو خيلتهم من أغربهم أبدو على بزعبا كونتا أمرو مزنبالا أمرو تغطي ماسيتن بسلان رعدن شبران ترباتن مشغالن كزانت چنقت متحات أمرون كالن تزتيلو كل زي نناتو تنتان اللوو اتمادا بنوح زبالة سلازنا برقن ازي اقداس زبالنايو بحتصر زبالة كنرياهم فتن حكيم سنا أمراو تعنان سنا متنن دكتور زرابروخ قبر مريم مزنبالات تعنا سنا أمرو أب سنا محبراون بهلاون كونتات حبرة سبنان أفتاتحون أبز بالعرستو كيريو أستمريبو دكتور زرابروخ أب استمرو بحمام كزانت چنكتي جميرو ازي بديبريشن زفلت حمام كانزارسي عند حقون كبدن كسعب كمزغل كالتفكا محراق ناي فرح سمعيت ناي قوها سمعيت مقدال بحقت صوتاو سمعيت كمزغتل اتحمام بلوت السرارحة نتر نقرات أب عنقل أتعبابيا ويتصلوا زقورو سنة محبراويان قدات أكبابن زسعوا مغانا حبيروم ازي حمام نقول لسب بمعرخة كعيخي لكوان تغنى زيادة قدات دك أنستيو كغنان كلوا نبينهم زغمتون أب عبيت كثماتات زنبرون تنك أفتهم بالسبات محبراو ركب زي بلوم سرح زي بلومن بولفتات زتتقعنون حمام چنكات بقليلو زتقعم سباتيهم ازي حمام بناي زررب حكمناون مدهانيتن كفوز كمزغل دكتور زرابروخ قليتو بزي حمام بزحات إرتراوين كتقعون كلو سدت حدش بهلن رتم بهلن نايقوان قوان مرددان تقم كالتيف كاسرح زي مركاب تنتصلو أكبابن كونتات آيرن كالئن كم كند رقوحيتات كتقسي كالو دكتور زرابروخ كتسيلو بزعبا ناي أمرو بسلا مالت PTSD تروما أبزهابو استمرو بسلا أمرو أبدك سبات بزوردم أكالاو يخون سنا أمرو مقداتي كم زوردم ويقا أبلع لغالوت حماق تكبرات كفتسم زرعيو كم زغنو ناي فرحي كولي كاب حورة سب زتزاوع ممزني قزارسن كالوتن بمعبال ملكتات اللوام ازي بسلا مع سيتزبط حسب بونبو ويون تدقيلو تسنيحو أب عامتات كشقرو يجمر ازي نافرحي سنبادة حماق حلمي چنكات كزانت كانزان وولفن يمرح بزي حمام الساقي سبات نزاقات مع زيتي ززاقاخرهم نقرات ولون كاب قربوهم يرحقون يحبون بزي حمام الساقيو إرتراوين أب إرترا أبو تهدرنا كوينات أب سدد دما أب سقردوب شويا كم ليبيا زعما سلاح قراتن مسقار بحرن صوتا وعمت محرمتن كالن زوردهم سباتيهم حكم منه غنكن تزي تقيرلو نابقات صالح حمامي سقاقر حدا غابك عند حمامات أمرو سكيزوفرنيا زبهال مسحات وي ممعبال أمرو يوم إذا تحبرة تسبب لمدي تصيل علي لزتصوع حماميو إذا حمام زبزة حمالت عسر تغلطة ميتاويت بزر يزم محلالف كوينو أبزر أم زي بولهم سوات جن كابادو نتبح مشتا كساب حدا ميتاويت ترايزلو بزي حمام زتكوع سبات تترات ارتن كالتفهم أبقيتشت زاتون يخونو كان محبراو نابران ركب مسابات مرحقن أبدقاو تريد كنكن زي مقبارن زي تقداسنتن قال كابتريوتاتيو زي اللي دمت يسمعو حماغ نقري رايوم سباتي كثاتلوم كم زلو كوينو يسمع من كالي كابسب نابسب زفلالي زتفلالي سمعتاتن تريوتاتن يسعب اللوم دكتور زرابروخ بحفشا أمراوي حكمنا وحجز كمتي بلمدي تتصليلو نزبال مسحات أمرو نزقات موسب تراي زي كونه
ولا ون نتطعي زمسلو ግን زفلየ ኩነታ አእምሮ ዝሓልፍ ሰቡን ከም ዘድልዮ ገሊጹ ተሓጋጋዚ ሐኪም ራዲዮሎጂስት ዶክተር ሮቤል ሃብተማርያም ብወገኑ አፍንጫ ክህረም ዓይኒ ይነብዕ ጽልዋ ጸገማት አእምሮ ኣብ ኣካላዊ ጥዕናን በንጻሩን ኣብ ዝብል ኣርእስቲ ጥዕና አእምሮ ምስ ካልእ ሕማማት ክፍሊ ኣካላት ብቐጥታ ይኹን ብተዘዋዋሪ ምትሕሓዝ ከም ዘለዎ ገሊጹ ዶክተር ሮቤል ኣብ መንጎ ሓንጎልን ኣእምሮን ፍልልይ ከም ዘሎ ኣእምሮ እቲ ሰባት ክሓስቡ ስምዒት ክህልዎም ከመዛዝኑ ከስተውዕሉ ነገራት ከሰላስሉ ንጥፈታት ንምግባርን ካልእን ዘኽእሎም ኮይኑ ሓንጎል ድማ እዚ ንጥፈታት ዝካየደሉ ክፍሊ ኣካላት እዩ ዝተፈላለዩ መጽናዕታት ከም ዘመልክትዎ ሓያሎ ኣካላዊ ሕማማት ምስ ኩነታት ኣእምሮ ቀጥታዊ ወይ ተዘዋዋሪ ምትሓዝ ኣለዎ ሓደ ሰብ ኣብ ኩነተ ኣእምሮ መዝነባል ኣእምሮ ጸቕጢ ማሰይትን በሰላን ራዕድን ሽበራን ተርባፅን ምሽቓልን ቅዛነት ጭንቀትን ምስሓት ኣእምሮን ካልእን ምስ ዘለዎ ኣብ ኣነባብርኡ ጽልዋ ስለ ዝገብር ኣብ ኣመጋግባ ምክንኻን ኣካላት ምንቅስቓስ ኣካላት ስራሕን ካልእ ማሕበራዊ ህይወትን ጽልዋን ምዕባልን ስለ ዝፈጥር ኣብ ካልእ ኣካላዊ ሕማማት ናይ ምዕባል ተኽእሉ ዝዓበየ እዩ ዶክተር ሮቤል ኣእምሮን ኣካላትን ጥቡቕ ምትሕሓዝ ከም ዘለዎ ሰባት ዝሓሸ ኣካላዊ ጥዕና ክህልዎም እንተደኣ ኮይኑ ልዕሊ ኩሉ ስነ ኣእምራዊ ጥዕናኦም ክንክን ክገብሩ ከም ዝግባእ መኺሩ ክኢላ ስነ ልቦናን ኣባል ባይቶ ጀኔቫን ወይዘሮ ምልእተ ሰሎሞን ክፍሎም ኣብ ከተማ ጀኔቫ ኣሚቅ ዝተባህለ ማሕበር ባህላዊ ምውሃድ ኤርትራውያን ካብ መስራቲትን ኣደ ወንበርን እያ እቲ ዋዕላ ድማ ኢድ ንኢድ ተተሓሒዝካ ምስጓም ንኣእምራዊ ጥዕና ሕብረተሰብ ኣርስቲ ብምቕራብ ሓፈሻዊ ዝተምህሮ ጥዕና ኣእምሮ ብምሃብ ማሕበራት ኣብ ምሕዋይ ሕብረተሰብ ብኸመይ ተዋሂደን ይሰርሓን ኣድላይነት ስነ ኣእምራዊ ሓገዝን መግለፂ ሂባ ወይዘሮ ምልእተ ኤርትራውያን ስደተኛታት ኣብ ኤርትራ ዘጋጥሞም ስንባደ ኣብ እዋን ጉዕዞ ንስደት ኣብ ስደት ዘጋጥሞም ብድሆታት መግጫዊ ባህላዊ ፍልልይነት ቋንቋን ካልእን ኣብ ቀንዲ ጽልዋታት ኮይኖም ክብድሁ ዝከኣሉ ብማሕበራት ተጠርኒፍካ ኣብ ምትርጓም ተኣማማንነት ፈጢርካ ምስራሕን ሓድነት ፈጢርካ ብምስራሕን ምዃኑ ገሊጻ ወይዘሮ ምልእተ ናይ ዝመስረተቶ ማሕበር ባህላዊ ምውሃድ ኤርትራውያን ኣብ ምርኻብን ምስልጣንን ደቂ ኣንስትዮ መደብ መንስያት ትምህርቲ ቋንቋ ትምህርቲ ኢደ ጥበብ ምስ ማሕበረሰብ ናይ ምውኻድ መደባት ካልእ ንጥፈታት ከም ዝካየድ ብምግላጽ ኣብ ሕውየት ኣእምሮ ሕብረተሰብ ከምዚ ዓይነት ማሕበራት ኣብ ኩሉ ኤርትራውያን ዝርከብዎም ሃገራት ከተማታት ምእታው ኣዝዩ ሓጋዚ ምዃኑ ሓቢራ ሰራሕተኛ ማሕበራዊ ጉዳያት ወይዘሮ ፌቨን ኣፈወርቂ ሓንቲ ካብ መስራቲትን ፕሬዚደንትን ኣብ ከተማ ሉዛን ዝርከብ ገዛና ዝተሰምየ ማሕበር ምውሃድን ምትሕጋዝን ኮይና ነዚ ዋዕላ ካብ ዝወደው እያ ጥዕና ኣእምሮ ዝመሓደረሉ ኣገባባት ዘርዚራ ወይዘሮ ፌቨን ሰባት ከመይ ገይሮም ጸቕጥን ጸገምን ከም መሓድሩን ንቕድሚት ክስጉሙ ይኽእሉን ስልጠናታት ብምሃብ ክትግበር ከም ዝኽእልን ስልጠናታት ብውሕዳት ብምጅማር ንሳቶም ድማ ነናብ ዝፈልጥዎ ከም ዝሕልፍዎ ብምግባር ሕማም ስነ ኣእምሮ ከም ዝጎድል ክግበር ከም ዝከኣል ሓቢራ ማሕበር ገዛና ኣብ ምምሃር ቋንቋን ምውሃድ ሕብረተሰብ ከም ዝሰርሕ ሓደ ካብ ሜላታቱ ስልጠናታት ምሃብ ምዃኑ እውን ገሊጻ ብዛዕባ ጥዕና ስነ ኣእምሮ ክዝረብ እንከሎ ዝበዝሕ ሰብ ብኣሉታን ነውርን ከምኡውን ምስ ጽላለ ዝተሓሓዞ ስለ ዝርዮን ክዛረበሉ ይመርጽን እዩ ዕላማ ዝዋዕላ ድማ ሰባት ንጥዕና ኣእምሮ ከም ንቡር ካልእ ሕማማት ክርዮ ንምትብባዕ ብምንባሩ ጋዜጠኛ ዓብዱ መሐመድ ዓብዱ ኣብ ዘቕረቦ ጽሑፍ ነዚ ንምስባር ነውሪ ትብል ኣርእስቲ ልዒሉ ጋዜጠኛ ዓብዱ ኣብ ሕብረተሰብ ዘሎ ነውሪ ዝብል ንነገራት ከም ዘለውዎ ከይትዛረበሎም ዝኽልክሉ ልምዲ ሕብረተሰብ ብሕማም ስነ ኣእምሮ ዝተጠቕዑ ሰባት ወፂኦም ከይዛረቡ ዕንቅፋት ከም ዝኾኑ ገሊጹ ሓያሎ ኣካላት ሕብረተሰብ ናይ ስነ ኣእምሮ ጸገም ዘለዎም ሰባት ካብ ዓይኒ ህዝቢ ክሓብእዎም ከም ዝፍትኑ ብጋህዲ ተዛሪብካ መፍትሕን መድሃኒትን ምርካብ እውን ልሙድ ብዘይምዃኑ ሰባት ዋላ ነቲ ዝነኣሰ ናይ ኣእምሮ ኩነት ከምኡ ዘይኮነ ክነሱ ምስ ጽላለ ስለ ዝርይዎ ሓደ ዓብ ጸገም እዩ ሓደን ካብ ዝዓበየ ምፍታሕ ምሕዋይ ጥዕና ኣእምሮ ሕብረተሰባት ድማ ነቲ ነውሪ ዝበሃል ኣመርሴርካ ምስ እትዛረበሉ ምዃኑ ጋዜጠኛ ዓብዱ ገሊጹ
ብሓፈሻ ሓያሎ ብስደት ዝነብሩ ኤርትራውያን ሓያሎ መስገደላት ሓሊፎም ስለ ዝመፁ ኣእምራዊ ማህሰይትን በሰላን PTSD ከም ዝወዶም ምስ ረፅሚ ሓድሽ ባህልን ቋንቋን ኣከባብን ናብ ዝተፈላለየ ኣእምራዊ ሕማማትን ፀቕጥን ከም ዘምርሖም እዩ ዝግለጽ። ኤርትራውያን ስደተኛታት ካብ ተነፅሎን ንሱ ዝፈጥሮ ፀቕጥን ንምግልጋልን ምስ ሕብረተሰብ ንምዋሃድን ቀሊል መንገዲ ናብ ሜላ መነባብሮ ከም ዝኣትዉ ንምግባርን ናይ ቋንቋን ካልእ ትምህርታትን ወፍሪ ናብ ስራሕን ምኻድ ዘይተርፍ ኣማራፂ ክኸውን ኣለዎ። ብሓፈሻ ጥዕና ኣእምሮ ኣዝዩ ኣገዳሲ ከም ዝኾነን ካብ ዝነኣሰ ክሳብቲ ዝዓበየ ምልክታት ኣብ ዝረኣየሉ እዋን ሰብ ከይብለኒ ይኽእልካ ሕክምናዊ ሓገዝ ምሕታት ኣዝዩ ገዳሲ እዩ። ሕማም ስነ ኣእምሮ ኣብ ዝኾነ እዋን ንዝኾነ ሰብ ክሕዞ ዝኽእል ስለ ዝኾነ ሰብ ነፃ ዘይኮነሉ ሕማም እዩ። ኣእምራዊ ሕክምናዊ ሓገዝ ከምቲ ብልምዲ ተጸሊሉ ንዝበሃል ምስሓት ሓንጎልን ዘጋጥሞ ሰብ ጥራይ ዘይኮነ ወላ እውን ነቲ ጥዑይ ዝመስሎ ሰብ እውን ከምቲ ናይ ካልእ ክንክን ኣካላዊ ጥዕና ዝገብሮ ናይ ኣእምሮ ክገብር ዘለዎ። ነዚ ጽሑፍ እዚ ኣብ ዝዛዝመሉ ዘለኹ እዋን ኣብ ሓደ ኤርትራዊ መንእሰይ ኣብ ማሕበራዊ መራኸቢ ቲክቶክ ኣማይት ሰባት ብቐጥታ እናረኣይዎ ነብሰ ቕትለት ፈጺሙሎ። ነዚ ናይ ነብሰ ቕትለት ቪድዮ ዝረኣዩ ዝበዝሑ መንእሰያት ኣብ ጫውጫውታን ሓዘንን እዮም ዘለዉ። ነቲ ዜና ዝሰምዑ ሰባት ድማ ከምኡ ኣብ ሓዘን ይርከቡ። ኣቐዲሙ እውን ኣብ እስራኤል ሓደ ኣቦ 4 ቆልዑ መንእሰይ በደቂ ሃገሩ ክቕተል እንከሎ ሎሚ ድማ ኤርትራውያን ንሓድሕዶም ተጨፋጭፎም ኣለዉ። ዝበዝሑ መንእሰያት ኣብ ክንዲ ኣብ ቁም ነገር ኣብ ማሕበራዊ መራኸቢታትን ቲክቶክን ዩቲብን ኣብ ቤላቤሎውን ይውዕሉ ብምህላዎም ኩነቱ ኣእምሮኦም ኣተሓሳሳቢ እዩ። እዚ ጽሑፍ ጥዕና ኣእምሮ ኤርትራውያን ዲያስፖራ ከመይ ኣሎ ብዝብል ኣርእስቲ ጀሚሩ። መልሲ መጽናዕቲ ስለ ዘይተገብሮ እዚ ክበሃል ኣይከኣልን እዩ። ኣብ ክንድኡ ካብ ገዛ ርእስኻ ብምጅማር ንነፍሲ ወከፍ ከመይ ኣለኻ ኢልካ ምሕታት ይቕልል። ሬድዮ ኤረና ክቡራት ሰማዕትና ናይ ሎሚ ትሕሶ ነዚ ይመስል ነይሩ። ኩነታት ጥዕና ኣእምሮኻ ምሕላው መፍትሒ ኩሉ እዩ እሞ ጥዕናና ንሓሉ። ዝመጽእ ሰሙን ብኻልእ ትሕሶ ክሳብ ንራኸብ ሰላም ቅነ።